ተሰማሚዐ ኣለኹ፣ ምስ ናይ ፍቓዱ ሓሳብ ኣነ ተሰማሚዐ እየ፣ ናዝሬት ሓፍተይ። ግን ሕጂ ሲ ኣነ በል ዋላ ኣነ ብናተይ ክኸደካ ፍቓድ ሓወይ፣ ብኽያት ኣይመፀንን እዩ። ይፈቱ እየ ከም ምፍታው፣ ብልበይ ይፈቱ እየ። ግን ዘለካ ነብሰይ ከዓ ክዋደቕ ኣይደልን እየ። ይፈትዋ እየ ንሓንቲ ጓል፣ የፍቅራ እየ፣ ምስኣ ክነብር ይደሊ እየ፣ ቃል ኪዳን ክኣስረላ፣ ክወልደላ፣ መናብርተይ ክገብራ ይደሊ እየ። ግን ዋላ እንተ ኣብያትኒ፣ ዋላ እንተ ዘይረኺበያ ግን ነብሰይ ከውድቕ፣ ነብሰይ ክቐትል፣ ነብሰይ ኣብ ሕማቕ ነገር ከምዚ ሆምለስ ክገብራ ወይ ከዓ ኣብ ጎደና ክትድርበ ግን ኣየፍቅድን። ነቲ ፍቕሪ በቃ ንዕኡ ካልእ ኣማራፂታት እዩ ዝፈጥረሉ። ምክንያቱ ሲ ነብሰይ ሕሰቦ እንዶ ሕጂ ኣፍቂረ፣ ቆራጠስ ኣፍቂረ ይበኪ እንተኢሉ ተዘይረኺብዋ ነታ ቆልዓ እንታይ እየ ክገብር? እንዳበኸየ ክነብር ኩሉ ግዜ? እንዳበኸየ ክነብር ኩሉ ግዜ ኣይክእልን እዩ። ክዳኸም እዩ፣ ክቕፅል ኣይክእል። ሕጂ ኣነ የፍቅር እየ፣ ግን ነብሰይ ከዓ ከዋድቕ ኣይደልን እየ። ሕጂ እንታይ ክገብር ዘለኒ እንተልካኒ፣ ነቲ ፍቕርስ ክቋፃፀረሉ ዝኽእል መካናይዝም ክህልወኒ ኣለዎ፣ ሃንድል ክገብሮ ዝኽእል ንዑ። ምክንያቱ ተዘይረኺበያ እውን ወላ ሓደ ፀገም ዘሎ ይኮን፣ ካልእ ፍቕሪ ከዓ ፈጥር ወይ ከዓ ናብ ካልእ ከዓ ይኸይድ እየ ድብል ዘለኹ። ሕጂ ገለ ግን እንታይ ገብሩ ኣለዎ? ሕጂ እቲ ፍቕርስ በቃ የብክዮም፣ የንብዖም፣ ክቐትል እየ ነብሰይ፣ ክሕረድ እየ ነብሰይ፣ ክጠፍእ እየ። እዚታስ ፍቕሪ ድዩ ኣይፍቕርን? I don't know። ሕጂ ዋላ ኣብ ሶሻል ሚድያ ዘይኮት፣ ዋላ ካብ ሶሻል ሚድያ ወፃኢ ንሪኦ ዘለና እዩ። ኣብ ቲክቶክ ንሰምዖ ኣሎ፣ ዘይንሰምዖ ኣሎ፣ ብዙሕ ነገራት ብውልቂ ትሰምዖ ኣብ ከባቢኻ ማለት እዩ። ሕጂ እዚታት ገለሲ ኣነ ኣይቅበሎን እየ። የፍቅር እየ፣ ፍቕሪ ንዓይ ግን ጥዑም እዩ። በቃ ጥዑም እዩ፣ ወዝ ይገብረለይ፣ ሓንጎለይ ስማርት ይገብሮ፣ ሃፍታም ይገብረኒ፣ ፍረሽ ይገብረኒ፣ ሕጉስ ከዓ ይገብረኒ። በቃ ካልኣይ ከዓ ነቲ ዝደልዮ ዕላማ ከዓ ናይ ባዕልካ ዕላማ ኣለካ። ካብቲ ምስታ ጓል ኣንስተይቲ ሲ ሓደ ነገር ኣለካ ኣብ ህይወት ቪዥን ማለት እዩ። ነቲ ትደልዮ ቪዥን እውን ፍቕሪ ንዕኡ ዕዉት ክትከውን እውን ይሕግዘካ እየ ድኣምን እምበር፣ ነብስኻ ተውድቕ ተኮይንካ፣ ሽጋራ ትስሕብ፣ መስተ ትስሕብ፣ ኣብያትካ ገለገለ፣ እዚ ፍቕሪ ኣይኮነን። እዚ ሕማም ዓይነተ ባርያ እየ ድብሎ ኣነ። So ኣብኣ ተተጋጊ ኣርመኒ። Go ahead። ወዲ ቂሮስ ሓወይ፣ ማናጅመንት እዩ። ከመይ ጌርካ ማናጅ ትገብሮ እዩ። ወዲ ቂሮስ ሓወይ፣ ንፍቕሪ ብፖለቲካ ገይረ ዶ ክርዳእካ? ንፍቕሪ ብፖለቲካ ገይረ ክርዳእካ እየ። ከምኡ ሕሸኒ። ፍቂ ዓርከይ፣ ብፖለቲካ ገይረ ዶ ክርድኦ ፍቕሪ? ጽቡቅ ገሊጽካያ እዛ ዓርከይ መዓረይ። I think so ኩላትና ነነብስና ንፈላለ ኢና መስለኒ። ኩላትና ነናትና ርእሲ እዩ ዘለና። ነናትና ርእሲ እዩ ዘለና። ባይዞ ኣገላልጻኻ ኬፍ ኣለዎ። በቃ ነብሲ ይውድቕን እዩ። ነብሲ ይውድቕን እዩ። በቃ ወዲ ኪሮስ፣ እስኻ ክነግረካ ጅግና ናይ ፍቕሪ ኢኻ ንዓይ። በቃ ኣብ ዝረኸብካኒ ኣብ ሓደ መንደቕ ዓንተ የደፍቅር፣ ሰበይቲ እያ ደቂ የደፍቅር፣ ቅሳነት እያ ትበሃል። ኢለ እንደ ድበኪ ብሳይክል ላኸላ በክ በኻይ፣ በኻይ። ዋ፣ ሰብኣይ ጌራትኒ ንዓይ። ኣደይ ግን ሰብኣይ ጌራትኒ። ስጋ ማርያም ሰብኣይ ጌራትኒ ንዓይ። ሰብኣይ ጌራትኒ። እንታይ እንዲ ኮይኑ ቲክቶክ ግን እዚኦም ቀዲሖም ገለገለ ገለ ከእትዉና እዮም። ኣነ እዚ ኣብ ቅድሚ ኣምላኽ ልዑል ቁማር ጥራይ ዝፈልጥ ነይሩ ህይወተይ። ቁማር ካርታ ፃወት ግን እንታት ኪድ ኖ ሰብኣይካ ስራሕ ትብለኒ። እሞ እንታይ ደኣ ኮይንካ ነቢዕካ? እንታይ ኮይንካ ደኣ ነቢዕካ? ኣብ ቅድሚ ኣምላኽ ሰብኣይ ጓል እያ ሰብኣይ ትገብረካ ብፍላይ እሞ እንታይ ኮይንካ ትነብዕ? ተንፍዓካ እያ ዘላ እምበር ተንቢዓኒ ይኮነን ዝበሃል። ሑብ፣ ሑብ፣ ሑብ እኳ እዩ ደንባዕ ደሎ። ወዲ ከልቢ፣ ሑብ ወዲ ከልቢ። ኣሞራ ከመይ ድዩ? ኣቲ ከመይ ድዩ? ክንደይ ሰብ እዩ ቆልዓ ኮፍ ኣቢልዋ? እዚ እኮ ናዙ ኣሞራ ከይገጠምኪ እኮ ኢኺ ዓይልኪ። ከይገጠምኪ እቲ ናይ ፍቕሪ ነገር። ዋ፣ ክነብዕ ኣይደለ፣ ልክዕ ኣነ ከም ወዲ ኪሮስ እየ። ከይገጠምኪ እንዲኺ ዓይልኪ። ከይገጠምኪ እኮ እቲ ናይ ኣሞራ። እሞ ማሕበር፣ እቲ ናይ ማሕበር ምድዋር ጥራይ ክትኣቱ ደሎ። ኣደይ ትሙት። እቲ ናይ ምድዋር ከይገጠምኪ ከለኹ ኢኺ ዓይልኪ። ይላላ። ንፋለጥ ክንደይ ኢና። ዘይትባሰን ገለ ገለ ንባተነ። ኣንጉይ ኣይተደወርክን፣ ኣይተደወርክን እያ፣ ኣይተኸሸሽክን፣ ስታይ ኣይተገበርክን። እቲ ሮማንቲክ ስምዒት ኣይሰማዕኽዮ። እቲ ስኺ ንዓይ ዓለም እየ ሓሞት ሓርማዝ ኣብ ጉንጭ ቆሪፀ ክበኪ እየ ድበለኪ ወዲ የለን እያ። ከም ባድመ ክበኪ እየ ድብለኪ ከምዚ ወዲ ኪሮስ። ኣነ ወዲ ኪሮስ እንዲዮም ረኺቦምና። ኣይተደወርክን፣ ከምዚ ቅልውልው ኣይበለክን። ቅልውልው ኣይበለክን። ሓሞት ሓርማዝ ኣፍንጩ ቆሪፀ ክበኪ እየ ድብል ሰብኣይ እኮ። ንጎት ናይ ሓርማዝ ኣውፅኤ ካብ ኣንበሳስ ዓቃብ ዓቃቢት ውፅኤ ክበኪ እየ ድብል ኮይኑ ነይሩ ካልእ። እንታይ ትብለላ? እዛ ፍቕሪ ዘይኮነ ኮይናት እንዴ? ዕድል ኣይገበርክን። ወሊድኪ ፀኒሕኪ ወዲ ኪሮስ፣ ወዲ ኪሮስ ባድመ ክበኪ እየ ኢልኪ። ክርከበካ እየ ፅቡቅ ገይረ። ፅቡቅ ገይረ ባዕለይ ክቕበለካ እየ። ናዝሬቴ ኬፍ ኣለዋ እዩ። ናዝሬቴ ኬፍ ኣለዋ እዩ። I really like you, ናዝዬ። I like you, baby. I like you so much. I really like you. I do like you. I do like you, babe. I do like you. እንታይ ፀገምካ ብትግርኛ ክትገልፀላ ዘይከኣልካ? ፍቕሪ ብኩናት ኖ፣ ኣነ ፍቕሪ ብኩናት እዩ ዝገልፀለይ። ትግርኛ ኮይና ናብ ኩናት ትኣትዎ ምሽ? ናብ ኩናት ትፅግዖ ገለ ምሽ? እንታይ ኢላ ክትገብር እሞ ደሊኽዮ? ድርዕቲ ታንኪ ከብዳ ቅደዳ እንዳሰምዓ ዓቢዳ። ከመይ ገይረ? ሓንቲ ወይ እንታይ ኢልዋ? ባድመ ዝበኪ ኢልዋ። ባድመ። ኢልካ ፍቕሪ እኮ ኢልካ ድኽነት ኣይፈቱን እዩ። ባድመ እናሃበክስ ድኽነት ኣይፈቱን እዩ። እንዴ ፍቄ ከመይ ትሪኦ እስከ ፍቕሪ ብዘይ ፋካ ከመይ እዩ? ወይ ፍቕሪ እንዲ ፋካ ደምፅእ። ሑብ ምስ ሓዘካ ጭራ መዓኮርካ ዶጊልካ ኢኻ ትሰርሕ። ሰብኣይ ኩን ትብለካ ኣደይ ትሙት ሰብኣይ። ግን ክትበኪ የብልካ፣ ክትበኪ ግን የብልካ። ኖ ኖ፣ ፍቕሪ ናዝሬተይ፣ ናዝሬተይ፣ ፍቕሪ ብጣዕሚ ስዊት እዩ፣ ብጣዕሚ ጥዑም እዩ ፍቕሪ። Is very sweet። ግን ክትክእሎ ኣለካ። ንኩሉ ግዜ፣ ንስራሕ ዝኸውን ግዜ፣ ምስ ኣፍቃሪትካ ዝኸውን ግዜ፣ ምስ ጂም ክትሰርሕ ኣለካ። መንእሰይ ኢኻ ኖ፣ ንጂም ዝኸውን ግዜ፣ ንላይብረሪ ዝኸውን ግዜ። ተርር እንዲ ቀስ ከመይ ጌርካ ቀስ ጌርካ ክትሓቆ? ድምፂ ይስምዓና ኣሎ። ከመይ ጌርካ? ኣይስማዕን ዘሎ ናትካ እዩ። ሕጂ መፂኺ ኣሎ። ሕጂ መፂኺ፣ ፅንሒ ክነግረኪ። ሕጂ ፅንሒ ክነግረኪ። ንጂም ዝኾነ ግዜ፣ ንላይብረሪ ዝኸውን ግዜ፣ ነፍቃሪትካ ዝኸውን ግዜ። ፍቕሪ ዋላ ፀማም እዩ ዝቕይረካ። እናተሰምዐት ከላ ዘይስማዕ መሲልካ ፀኒሑ። ፍቕሪ ፀማም እዩ ዝቕይረካ ዋላ ፍቕሪ ንባዕሉ። ቆራጣ ዓርከይ፣ ሓንቲ ግዜ ቆራጣ ዓርከይ። ሕጂ ክነግረኪ፣ ፍቕሪ ብጣዕሚ ስዊት እዩ። ሓቂ እኮ። ኖ ኖ፣ ትስምዒ ኣለኺ፣ ትስምዒ ኣለኺ፣ ስዊት፣ ትስምዒ ኣለኺ። ሕጂ ክነግረኪ፣ ፍቕሪ ስዊት፣ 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 ትስምዒ ክነግረኪ። ፍቕሪ ብጣዕሚ እዩ ጥዑም። ግን ከመይ ጌርካ ማኔጅ ትገብሮ ክትፈልጦ ክትክእል። ህይወት ንባዕሉ ጥዑም ምንባር ሲ ካብ ምንባር ጥዑም የለን። ግን ምንባር ትርጉም ምንባር ተተረዲእካ እዩ ምንባር ባዕልኻ ኢኻ ጥዑም። እቲ ዘይፀበቐ ነገር ባዕልኻ ኢኻ ፅቡቕ ትገብሮ። እቲ ዘይጠዓመ ነገር ባዕልኻ ኢኻ ጥዑም ትገብሮ። ሕጂ እሱ እዩ እቲ ምስጢር ህይወት። ሓደ ገዛ ሕማቕ ገዛ ተሪኢኻያ፣ እታ ሕማቕ ገዛ ክትነብረላ ተኸይድካ ባዕልኻ ኢኻ ፅብቕቲ ጌርካ ትነብራ። ስለዚ ኣብ ዘይፅቡቕ ባዕልኻ ኢኻ ፅቡቕ ጌርካ ክትነብሮ የድለ። ስለዚ ፍቕሪ ጥዑም እዩ፣ ግን ከመይ ጌርካ ኢኻ ማኔጅ ትገብሮ? ሕጂ ከም ዝበልኩ መንእሰይ ተኾይንካ ናይ ጂም ግዜ፣ ናይ ላይብረሪ ግዜ፣ ናይ ኣፍቃሪትካ ግዜ፣ ናይ ትምህርትኻ ግዜ፣ ናይ ስራሕካ ግዜ፣ ንኩሉ 24 ሰዓት ማኔጅ ክትገብሮ ኣለካ እቲ ግዜኻ። ሽዑ ምስኣ ክትራኸብ ከለኻ ምስ ኣፍቃሪትካ እንታይ ኢኻ ተናፋፊቕካ ስለ ትራኸብ ብኪስ ኢኻ ትጅምሮ። ብኪስ ኢኻ ትጅምሮ። ብኪስ ኢኻ ትጅምሮ። ሕጂ ፍሬንች ኪስ ዝበሃል ኣሎ። ኖርማሊ ናይ ደገ ኪስ ኖርማል ኣሎ ማለት እዩ። ሕጂ ተተናፋፊቕካ ናበይ ኢኻ ትኸይድ? ናብ ፍሬንች ኪስ ኢኻ ትኸይድ። Thank you. ባተርፍላይ ኪስ ከትፈልጦ ዲኻ ወዲ ኪሮስ? ባተርፍላይ ኪስ ሪኢኻ ዶ? ፍሬንች ኪስ ፈሊጥካ ኣለኻ። ባተርፍላይ ኪስ ከ? ንዓፈታ ማይካ ወዲ ኪሮስ ከይትዓፅዋ። ንዓፈታ ባተርፍላይ ኪስ ከ? ባተርፍላይ ኪስ ከ? ኣነ ደኣ ክሓቶ ደልየ፣ ኣነ ደኣ ክሓቶ ደልየ። ኖ ኖ፣ ባተርፍላይ ኪስ እዚኣ ኣይበፃሕኳን ኣለኹ። ኣይበፃሕኳን እዚኣ። ክትጥዕም ከለኻ እንዳሰዓምካ ከለኻ ባተርፍላይ ኪስ ይበሃል። ነግረና እንዶ ዓል። ኖ፣ ናይ ናዝሬተይ ደኣ ፀጉራ ከምዚ እንዳገበርካ እኮ ኢኻ ትስዕማ። ከምዚ ትገብሮ ምስ ፀጉራ ትብላ ሽዑ። ከምዚ ትገብሮ ፀጉራ ምስ ትብላ ሽዑ። ናይ ናዝሬተይ ከንፈር ከኣ ፊቂ ዓርከይ ክጥዕም መዓት እዩ። ናይ ናዝሬተይ ከንፈር ክጥዕም መዓት እዩ። ኩሉ ግዜ ቅድሚ ምስዓማ ማስቲካ እያ ትበልዕ። ክጥዕም መዓት እዩ ከንፈራ። ጥዒምካያ ኣለኻ ግን ከይትብለኒ። እዚ ቶታል ናይ ዝሙት መንፈስ የጥቅዖ ኣሎ። ዝሙት ትብለካ ኣለኹ። ኣነ ክሓቶ ደልየ ዘለኹ፣ ኣነ ክሓቶ ደልየ ዘለኹ ፍቕርን ፖለቲካን ከመይ ኢኻ ግን ሕፅር ኣቢልካ ነዊሕ ኣኼባ ኣይትግበሮ። ተረዲእኻኒ? ዋ፣ ፍቄ፣ ፍቄ፣ ንዓ፣ ንዓ፣ ንዓ። ኣነ ሕፅር ኣቢለ እየ ዝገልፀልካ። ሕጂ ፍቕርን ፖለቲካን ብጣዕሚ እዩ ጥዑም። ፖለቲካ ማለት ኖርማል ምሕደራ እዩ፣ ካልእ ኣይኮነን። ክትፈርሖ የብልካን። ዝኾነ ሰብ ፖለቲካ ክዛረብ ኣለዎ ካብቶም ዝብል እየ ኣነ። ገዛኻ ከመይ ጌርካ ክተመሓድራ ትኽእል ተኾይንካ፣ ጃስት ሃገርካ ክተመሓድራ ከም ትኽእል እመን። ሓደ ሰብ ቤቱ ዘመሓድር ተኾይኑ፣ ቆራጥ ሓውን ኣሎ፣ ሰበይቲ ኣላትኒ ይብል ኣሎ። በቃ እታ ገዝኡ ዘመሓድራ ተኾይኑ፣ እታ ሃገር ልክዕ ከመሓድራ እዩ። ኣብቲ ገዝኡ፣ በቲ ናይ ገዝኡ ምሕደራ እዩ ዝምዘን። ነታ ገዛኡ፣ ነታ ናቱ ፋሚሊ፣ ምስ በዓልቲ ቤቱ፣ ምስ ደቁ ጽቡቕ ገይሩ ዘመሓድራ ተኾይኑ፣ እታ ናቱ ቤት፣ ነታ ሃገር ከኣ ልክዕ the same thing ከምኣ ገይሩ ከመሓድራ ይኽእል እዩ ማለት። ስለዚ ሕጂ ታሽሙ ይኮነ ምሕደራ እዩ። ኦኬ። ኣብታ ናይ ፍቕሪ። ሓንሳብ፣ ኣነ ሓዳር ኣይበልኩን ኣነ። ሓዳር ቆልዓ ኣይበልኩን ኣነ። ፍቕርን ፖለቲካን እዩ። ሓዳር ደኣ እሞ እሞ እቲ ፖለቲካ እኮ ምሕደራ ኢለካ። ኣብኣ እንደ ዝመፀካ ዘሎ። ኦኬ፣ ፍቕሪ ከዓ፣ ፍቕሪ ንዓኽ ናይ ርከብ። ኦኬ፣ ሓደ ግዜ። ፍቕሪ እዚ መጀመርያ፣ ኦፍ ኮርስ፣ ፍቕሪ ማለት እኮ፣ ኣነ እኮ ሽመይ እኮ ፍቕሪ እኮ እዩ። ሽመይ ወዲ ኪሮስ ኣይኮነን። ሽመይ ሕጂ እዚ ኣቦይን ኣደይን ዘጠመቑኒ ሽም ኣይኮንኩን ዝብለካ ዘለኹ። እሱ ኣሎ ሽም ኖርማል። ሚት ግበርያ። እሱ ኣቦኻን ኣደኻን ዘጠመቑኻ ሚት ግበርያ። ሚት ግበርያ። ሕጂ ሚት ግበርያ፣ ሚት። ሚት ግበርያ ኣባ ባዕልኺ ናድሪ። ኣንታ ናትካ እዩ። ኦኬ፣ ቴንክ ዩ። ሕጂ ክነግረካ፣ ስማዕ ክነግረካ ፊቂ ሓወይ። ኣነ ኣቦኻን ኣዳኻን ዝህቡኻ ሽም ኣሎ። ሽመይ ግን ኣነ ንዓይ ዝስይማ ፍቕሪ እየ። ልበይ በቃ ፍሪ ስፒሪት ስለ ዘለኒ፣ ጽሩይ ልቢ ስለ ዘለኒ፣ በቃ ኣነ ዋላ ንዝጸልኡኒ እየ ደፍቅር። ግደፎም ዝፈትዉኒ፣ ንዝጸልኡኒ ዋላ የፍቅር እየ። ምስታ ጓል ኣንስተይቲ ኣፍቃሪተይ ከኣ በቃ ብጣዕሚ እዩ ጽቡቕ። ኣብቲ ትገብሮ ፖለቲካ፣ ኣብቲ ናይ ኣተሓሳስባኻ ፖለቲካ ሰፖርት ትገብሮ እያ፣ ትድግፈካ እያ፣ ንዕኡ ሞራል ትበካ እያ፣ ሓሳብ ትበካ እያ። ስለዚ ፍቕርን ፖለቲካ ብሓንሳብ ይኸይድ እዩ። It's so sweet። ብሓንሳብ ጆይ ይገብር እዩ ፍቕርን ፖለቲካን። ከማ ካብ ሲንግል ትኸውን ኣፍቃሪት ክትህልወካ ኣላ። ኣብ ፖለቲካ ዓለም ክትሳተፍ ተኾይንካ፣ ካብ ሲንግል ኮይንካ ኣፍቃሪት ሃልያትካ ኣብ ፖለቲካ ዓለም ክትሳተፍ ኣለካ ካብቶም ዝብል እየ ኣነ። ስለዚ ፍቕርን ፖለቲካን ብሓንሳብ ማች ኮይኑ ይኸይድ እዩ እየ ዝብል ኣነ። ቴንክ ዩ። ሓሳብ እያ። ኦ፣ ክቡር ፕሬዚደንት፣ ቴንክ ዩ፣ ዓፂዋ፣ ቴንክ ዩ ኢሉ። ክቡር መራሒና። ኢላ ስጋ ሃገር ክትመርሕ ተኾይንካ ጓል ክትህልወካ ኣለዋ ኣብ ጎና ኢልካ። እዚኣ ተዝበለፀት ሓሳብ እያ። ሓሳብ ሰላም ክብሎም ናዙ ዓይነይ። በልዮ። እንታይ ድዩ እንድሕር ማራ ተጊካ ገለ መለ ተረዲእኽኒ ኣለኺ። ታንካ ንመን ዲኻ ተውፃላ? ነታ ኣሞራኻ። ተረዲእኽኒ? ካልእ ወላ ሓንቲ ነገር የብሉ። ዋይ ወዲ ኪሮስ ዓርከይ። ከምዚ ሳባ ኣነ ጠጥዑሙ ይፈልጥ እየ። ኣነ ጠጥዑሙ ናይ ህይወት ነገር ስለ ዝፈልጦ ክዛረበሉ ከለኹ ደስ ሕራይ በል ወዲ ኪሮስ ሓንቲ ግዜ ሰላም ክትብል ደልያ ኣላ። ይዛረብ ኣሎ እንዲ ሰላም ደይበልኩም፣ ሶሪ። ጎረሮ ዓይነይ ዘለለይ። ዓብዪ። ፍቂ ዓይነይ። ኢና። ኣብ ወሰን ይመሪተይ። ሰላም ይዘለ። ነዚ ሰላም ዲ ዓይነይ ማዕረ። ሰሊም ዲ ኩላትኩም? ጎረሮ ዓይነይ። ማዕረ፣ ማዕረ። ሰላም ንመጋድልቲ። መጋድል እያ። ኣቦ መጋድልቲ። ኣበይ ደሓለፈ ጅግንነት። ኣበ! ዋ! ኣበይ ደሓለፈ ቆራፅነት። የዕልሎ ምስከ፣ የዕልሎ። ዳግና ቀጸልኩ። ኖ፣ ኖ፣ ዓርኩ እንዲን ወዲ ኪሮስ እንታይ ኮንኪ ኢኺ? ተራ ዘዕልልና ወዲ ኪሮስ። ሰብኣይ ክሓዝለይ። ዋ! ዋ! ሰብኣይ ክሓዝለይ፣ ወዲ ኣኪብክዮ ዲኺ? እዚ ዓርከይ ደኣ ወዲ ኪሮስ ሙሉእ ምሸት ወዲ ኪሮስ ዓርከይ ክብል ቆራጡ ክቃወማ ነዚ ዓርከይ ሓዲርኩማሲ፣ ሕጂ ኸኣ ንዓ ተርዕሚ ኣለኺ። ፍቂ ዓይነይ፣ ኣይፈለጥካን እምበር ናዙ እኮ ኣመርዕየ ምስ ወዲ ሱዳን። ወዲ ሱዳን ሂበ እየ። ወዲ ሱዳን ኣዲስ ኣበባ ኣፍታ ክስታይ እንዳሸነት ኣብኣ ተኸሸነ። ክስታይ ኣኽበልኩም። ሕራይ በሉ። ሚኪ ወዲ ሱዳን። ፕሬዚደንት። ከረክሰክ እንደ ኢኻ። ሙሉ ለይትኻ ሓውራኪ። መራሒ ሞባይል ሚኒስተር። ተሰሪቓ ከይትኾኑ እምበር። መራሒ ሚኒስተር። ቀዳማይ ፕሬዚደንት። ፕሬዚደንት። ወዲ ኪሮስ። ሰበይትኻ ያ፣ እዛ ፕሬዚደንት ኣጠሚቑኒ ኣሎ። እስከ ቆራጡ እዛ ፕሬዚደንት ኣጠሚቑኒ ኣሎ። ኩላትኩም ናተይ ፕሮፋይል ግበሩ ኢኹም ተኽኢልኩም። ኩላትኩም ከኣ ያ ፕሬዚደንት ወዲ ኪሮስ ተልኩም እቲ ሽምኩም ከኣ ጽቡቕ እዩ። እቶም ፎሎወርስና ክጠፍኡና ደይንደሊ? ሶሪ። ዋ፣ እሞ ኣነ ኣይኮንኩን ከምኡ ኢለ፣ ኣነ ኣይኮንኩን። ሓንሳብ ዕፀዋ፣ ሓንሳብ ክነግሮ እየ ሓንቲ ነገር። እንታይ ድዩ ሓደ ቅድሚ ኣቲ ነይረ ሓደ። ፎሎወርስ ኢልኪ ጥዑይ ክዛረብ ምስ ጀመርኩ ኢልኪ በቃ ሓንቲ ሓደ ፎሎወርስ ኢነ ኢልኪ። ሕማቕ ሰብ ምስ ኮንኩ ከምዚ ሕሙም ኮይነ ገለ ምስ መጻኹ ግን ኢልኪ። ፈሚሰ ሓቁ እንድዩ። እሞ ዝፈቱ ህዝቢ ጉድ ለቃዊ ዝፈቱ። ንኩታኻ ማራ ኬፍ ኣለዎ ገለ ኢለ። ወደ ሓባ ጥራይ ገለ ኢለ ሰሪቐ ገለ ገለ ድዩ ዝብል። ኦኬ ገለ እዚ ኩሉ ህዝቢ ተኣኪቡ ከካቢ ገና ብለኒ ገና ሕጂ ክንደይ ናይ ፎሎ ኩሉ ንብለኒ። ኦኬ ሕጂ ከዓ ፎሎ በልዎ። ታስቢ ኖርማል ሕኪ ሕጂ ንሕና ምስ ቆራጡ ክንኣቱ ከለና ኣለዉ ከዓ ጀምዓ ከዓ ኣለዉ ምሽ ክንኣቱ ከለና ግን እዛ ገዛ ዓቕላይ ንፀባ ተዕለቕልቕ ገለገለ እያ። ግን ኖርማል ሕኪያ ኢና ከዓ ንሕኪ ናይ ቀደም ደቂ ገለ መለ ገለ። ታዲያ ይሕውሰላ እንዴ ቆራጦ ፈልጠ እንዴ ፅቡቅ ገይረ። ዋበይ ኣብዚኣ። ንዓይ እዚኦም ብኬን እዚኣ እንታይ እዮም ዝፈልጦ ንዓይ ብኣካል። ዋ ረሲዕከ ማለት ድዩ? ኣነ ምስክረሉ ኣነ ምስክረሉ። ኣብ ቲክቶክ ሜቢ ኣብ ቲክቶክ ትፈልጥ እንደኾነ ኢኽን ኣብዚ። ኣነ ዳ መዳቕስቲ እኮ እየ ነይረ መዳቕስቲ መጋድልቲ። ድምፂ ከይዳ ኣብ ገለን ባሕሪ ፍቄ ባሕሪ እናተዓለምና ገለን ባሕሪ እናተዓለምናስ ምሽክነይ እዚኣ ገራስካ ሓይሊ ባሕሪ ከመይ ዲና ነይርና? ኣብ ቅድማ ንእሽተይ ኮይና ናይ ብልበይ እኮ ሰነደ ናይ ብልበይ። ንእሽተይ ኮይና ኣብ ገለን ባሕርና ንዕልም። ኣነ ቆልዓ እየ ክትመለስ ተባሂለ ንሃገራዊ ንሃገረይ ደይኮንኩ ኣይኮንኩን ኢለ ኣበዮም ንሃለካ ቆራጡ። ሬንጀር ኮርስ ሬንጀር ኮርስ ኣታ ውይ ዋላ ነዚኣ ከም ተምፅኡ ትድርና ድዮም ኣደይ ትሙት ብለካ ኣለኹ። ሽለ ድበሃል ብርሃነ ገዛ ማንዳ። ገረለይ ስጋ። ገዛ ማንዳ ሽለ ድበሃል ጓል ገዛውቲ ኣይኮን ዋላ ነዚኣ ኣምፅኦም ኣይደዮም ዋላ ነዚኣ ኣምፅኦም በቃ ዋላ ነዚኣ እዮም ደምፁ ክፅብቕ መዓት ጨጉራ ክፅብቕ ኣበይ ኣምፅኦም ሓላል ነዚኣ ትድርና ድዮም ኣይደዮም። ከምዚ ኢኻ ትብል ሕጂ ናዙ ከምዚ። መራ መራ ካብ ብንእሽተኣ ከምዚ ባምቡላ እንድዩ ትነብሳ ኣብዚ ኤውሮጳ ከይዳ ዝረጎደት ገለ እዩ ዝመስሎ ሰብ ምሽ። ኣቱም ኣይከዳ ክትቅየር ካብ ፖለቲካ ክዳ ናባይ ክትቅየር ክዳ ጉዳይ። ዓሰብ ባህላዊ ማለት ካብ ቀደማ ከምኡ እያ ተረዲኻ ኣላ። እዚ ናይ ሃብታማት ባምቡላ ገለ ገለኻ ሕጂ ዓባይ ንእሽተይን ኣይፈልጣን እዩ ሰብ። ምስ ኩሉ ሰብ እያ ከዓ ተኣሽሙ ከም ሾሻል ምሻለ። ፀገም እኮ እንታይ እዩ? ጨፍጫፍ። ማርያ ሽኮር መሪተ ማርያ። ፀገም እንታይ እዩ? ሻዕብያ ኣይፍንፍን እዩ። ውትድርና ክትኾን ህግደፍ ኣይፍንፍን እዩ። ንዓለ እዚ ኣብ ቅድሚ ኣብ ነገር ህግደፍ ኣይፍንፍን እዩ። ህግደፍ ኣይፍንፍን እዩ። ኢሉ ገፋፍና ፃዳ ኢዱ ቆሪፅዋ ኢዱ ቆሪፅዋ እዚኣ እንድሕር ተቆሪፃስ በይን ትኩስ ኣይትኩስን ኢኻ። ቦርድ። ማእከል ኢዱ ትኩስ ኖርማል። እንታይ እዮም ገይሮሞ? ኣና። እንታይ እዮም መጋባይ ገይሮሞ? ናብ ጓል መጋባይ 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 ገይሮሞ። ደይሉ ጎሬ ብኻ እዚኣ ቆሪፅካ ኢለ ብኻ እዚኣ ቆሪፅካ ዘበላ ብኻ እዚኣ ቆሪፅካ። ፍትሒ ንወዲ ኪሮስ ይብልኹም ኣለዉ። ደቂ ገዛውቲ እንድዮም፣ ግደፎም ይዕልሉ። እንታይ ገይሮም? ተፈቲሕካ እንዲኻ ወዲ ኪሮስ። ወዲ ኪሮስ ሓወይ። ኣነ ማራ እዩ ኬፍ ዝበኒ ከምዚ ኖ ኖ ደቂ ገዛውቲ ኮይኖም ክዕልሉ ገለ ማራ እዩ ደስ ዝብለኒ ኣነ ናይ ብሓቂ እየ። ብጣዕሚ እዩ ኬፍ ዝበኒ። ወዲ ኪሮስ ሓወይ እንታይ ድዩ ፀገም መሲልካ? ኣነ ንስኻን ከዓ ደቂ ገዛውቲ ክንከውን ኢና። ኖ ኖ ኖ ኣይተረዳእኽንን ናዝሬተይ። ከምዚ ደቂ ተጨነቐትና ገዛውቲ ቀጥታ ተጨነቕ። ኣይፍልጥን። ኣነሲ ረእየ እዚ ኮብራ ዝበሃል ክስድድ ንዓይሲ ናይ ሌዝቢያን ጌይ ገለ ዝሰዱለይ ኣለዉ ባንዴራ። ንክገርመኩም ኣብ ዓዶም ኣነ ብዛዕባ እዚ ኣስተምህሮ ክበኩም እየ። እቶም ናይ ሌዝቢያን ናይ ጌይ ፅንሒ ፅንሒ። ሓንሳብ ኣነ ግብረ መልሲ ክህብ ኣብዚኣ ቆራጣ ናይዞም ናይ ሌዝቢያን ባንዴራ ጌይ ዝሰዱለይ ዘለዉ። ኖ ኖ ብሎክ ኣይትግበርዮም ይመሃሩ ግደፊ ግደፊ ይመሃሩ ብሎክ ኣይትግበርዮም ናዝሬተይ ግደፊ። ኣብዚ ርእሰይ ዝቐርፅ ናብዚ ጓል ኮሌጅ ክመስለኒ። ዋላ ሚት ገይረ ግን ኣነ ዋላ ሓንቲ ነገር ገብር ኣይክእልን እየ ዝያዳ። ኮሌጅ ጓል ኮሌጅ ኤኖ ጓል ጋሽ ባርካ ኢኺ። ወዲ ኪሮስ ከዓ ዓዲ ቀይሕ ዲኻ? ኖ፣ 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 ኣነ ወዲ ሰንዓፈ እየ። ሰንዓፈ። ንዓኸ ወዲ ሰብኣይ ክወልደልኪ እዩ። እቲ ቆልዓ እንታይ ዶ ክብል? ክወልደልኪ ንዓኺ ወዲ ኺሮ ሰብኣይኪ ክወልደልኪ። እቲ ቆልዓ እንታይ ዶ ክደርፍ? ሸነረ ክምለስ ዓድግራት። ቢኮዝ ትግራይ ጥራይ ድሓስብ። ንሕሸልካ ኢና። ንሕሸልካ ኢና፣ ክንስሕቕ ኢና። ትግራይ ጥራይ ድሓስብ እያ። ጎረሮ ዓይነይ እዚኣ ፈከት ድያ ወላ ምጅማርያ? ከመይ እያ ደኣ እዛ ጉዳይ? ፈከት። ፈከት ድያ ትኾን ደላ? እስከ እዛ መሓዛ እስከ ክንላለያ። ኣይ ጽብቕቲ። ሰላም ዲኺ? ዓይነይ። ሰላም። ከመይ ደሓን ዲኺ? መን እዩ ሽማ? መን እዩ ሽማ እዛ ናዝሬት እዛ መሓዛ? ኣላሊና። ተላለያ ብኸመይ ጌርካ ዲኻ ትላለዮ? ምስ ሰብ ክትላለዮ ከለኻ? ዋ፣ ኣቲ መሓዛኺ እንድያ ተላለዮ፣ እዚ ከዓ ወዲ ኪሮስ ይበሃል። መልሓስ የብልካ እንዲ መን ኢኺ ትበሃሊ ትብለኒ፣ ምሽ ኣነ ሽመይ ይነግረካ፣ ትላለየ ነበር። እሞ እንታይ ድዮም ገይሮሞ? ንዕ ክነግረኪ ጽብቕቲ፣ እንታይ ገይሮሞ መስለኪ? ሕጂ መን ኢኺ ገለ ተክስ፣ ዋ፣ እንታይ ደኣ ምስ ናዝሬት ጸኒሑ ናብኣ ሰጊሩ ገለ ገለ፣ እንታይ ገለ፣ ሕጂ ሞር ናዝሬት ክተላልየን ከላ። እንታይ ነይርና ድዩ? እንታይ ነይርና ድዩ? ዋ፣ ኣነስ ክንዲ ኣውረዲ፣ ዋ፣ ንዕባ ናዝሬት፣ ምሽ ዓንተ በይ ኣጨሚቐኪ። ኣብ ጨጉሪ ከማን በጺሕኩም ጸኒሕኩም፣ ከምዚ ጌርካ ትስዕሞ፣ ከምዚ ጌርካ ኣብ ሳይት ከቦ ትበሃል ጸኒሕኩም። Thank you, thank you. በቃ። ኣብ መንደቕ ኣጸግዕ ኣቢልካ ገለ ኸዓ ቀጺሉ ነይሩ። ፍቂ ዓርኪ ቪድዮኻ ተዓጽያ ኣላ፣ ቪድዮኻ ፈታ። ጸገም የለን። ኣነ ምስ ያ፣ ያ፣ ጸገም የለን። እቶም ናዝሬተይ፣ ናዝሬተይ፣ እቶም ኣይትኸውን እያ፣ እዛ ፍልያ ዘለኻ ኣይትኸውን እያ፣ ናዙ ዓይነት። ደሓን ክሕዘልኩም እየ፣ ክሕዘልኩም እየ። ጸገም የለን። ናዙ፣ ናዝሬተይ፣ እቶም፣ እተው ሓንቲ እዚኣ። እተው ናብዚ። ናብዚ እተው ሓደ ግዜ፣ እተው። ሓደ ግዜ እተው ናብዚ። እተው ናብዚ ሓደ ግዜ። ዳኺለ ናብዚ። ዋይ ኮንፌ ግን ዚሮ። ኮንፌ፣ ኮንፌ ኢላ። ቆራጥ ዓይኒ። ወዲ ኪሮስ፣ ክኣቱ ዶ ማዕረይ? ክላ ናበይ ክትኣቱ ንስኻ ደኣ እታ ገብረለይ ናትካ ደኣ። እታ ገብረለይ ናትካ ናበይ ክትኣቱ። ናትካ ደኣ እታ ገብረለይ ክትኣቱ ቆራጥ። ናይ ናዝሬተይ እዩ። ናይ ናዝሬተይ እዩ ኬፍ ድበኒ ኣነ። ጽንሒ፣ ናይ ናዝሬተይ እዩ ኬፍ ድበኒ እዩ ቆራጡ። ኣዞ፣ ናይ ሃዲ ክገብራ፣ ናይ ሃዲ። ጥዕምቲ ሰብ፣ ጥዕምቲ ሰብ፣ ጥዕምቲ፣ ጥዕምቲ፣ ማይ ላቭ፣ ናይ ሃብኒ፣ ሃብኒ እሞ። ሃብኒ እሞ። እዚ ክስታይ ግበር። ሕጂ ከላይ እዚ፣ እተው ብለክሎም፣ እተውሉ። ናይ ዳኑ፣ እዚኣ እሞ ናይ ዴቪድ፣ ናይ ዳዊትን ናይ ዴኑን እንድያ። ዴኑ ትፈልጥዮም ዶ? ክልቲኦም ዳዊትን ዴኑን ዝበሃሉ። ኖ፣ ኖ፣ ጋሽ ባርካን፣ ያ። ናይ ክልቲኦም እያ እዚኣ። እተው በዚ፣ እተው እዚ። ጋሽ ባርካ ደኣ ንገፋፍት ኢና እኮ፣ ደሓን ኢና። ንፉዓት ኢና። ኣንቲ ንዓይ ከኣስ ይኾናለ እየ ንኽገርመኪ ዕድል ኣለኒ። እወ ዶ? መሳኪን እንደ። ኾናለ። ኣንታ እዛ ናይ ግርማ ኔራ ትብል ኣሎ። ኣታ ወደ ስንት ሓደ ዲኻ? እዛ ናይ ግርማ ኔራ ትብል ኣሎ። ወዲ ኪሮሰይ፣ ናዙ ደኣ ትሕሸካ እምበር፣ ኣነሲ ሻዕብያ ከይበልካ ሞይተ ይቀርበካ። ሻዕብያ ትዕወት ኣለካ። ሻዕብያ ደኣ ሚኪ ምሓራይ ከማን ገዲፍዎ። ሻዕብያ ምባል ደኣ ሚኪ ምሓራይ ከማን ገዲፍዎ። ሻዕብያ ትዕወት ኢልካ? ኣነስ ሕጅስ ብሓሳብ ዘይምጉትንስ ሪኢኽ እንታይ ሰዱለይ ኣለዉ? ከምኡ ኣይትግበሩ። ኖ፣ ኖ፣ እዚ ናይ ጌይ፣ ናይ ለዝቢያን ባንዴራ ሰዱለይ ኣለዉ። ኣነ ጓል እየ ዝፈቱ መጀመርያ። ሰብ ሓደ ዲኻ? ኖ። እዚ እኮ ጊፍት እዩ። ኖ፣ ኖ፣ ጊፍት ይኮነን። ንዕ ክነግረኪ። ኣነ እዚኣ ኣለ፣ ብዛዕባ እዚኣ እንደ ክዛረብ ዝደሊ ቆራጥ ዓርኪ ኣብ ዓዶም እንዳነበርካ፣ ተሰዲድካ ወረቐት ሃቡኒ እንዳበልካስ፣ ተመሊስካ ከዓ ከም ጸርፊ ትሓስቦ እሱ። ኖ፣ ኖ፣ እዛ ኣብ ዓዶም እንዳነበርካ። እዛ ሰዱዳ ደውራያ። እሞ ንዓይ ኣይትሕርቐንን እያ። ምኽንያቱ ኣብ ዓዶም ኢኻ ትነብር ዘለኻ፣ ትልምን ኢኻ ዘለኻ፣ ለማኒ እኮ ኢኻ። ወረቐት ሃቡኒ ምባል እኮ ልመና እኮ እዩ። ስለዚ ዋላ ሕጂ ትሪኣ ኣለኻ ዲኻ ባንዴራ ናይ ምንታይ ስም ትጸሉ? ወሪ ኣለኹ። ብዛዕባ እኮ እየ ዝዛረብ ዘለኹ። ኖ፣ ጽንሒ ክነግረኪ ናዝሬተይ፣ ኣነ ብዛዕባ እዛረብ ኣለኹ። ሕጂ ክነግረካ፣ እዞም ሰባት እዚኦም ሲ ለመንቲ እዮም። ኣነ ሕጂ ንዖም ሓንቲ ለዝቢያን ጌይ ተርኢ ኣይፈርዶምን እየ ኣነ፣ የኽብሮም እየ። ኣይፈርዶምን እየ፣ መሰሎም እዩ። ሰብ ሲ ፍሪ ኤጀንት እዩ ሰብ፣ ወይ ከዓ ፍሪ ኤጀንት ሞር ኣበሃል ሰብ። ፍሪ ኤጀንት እዩ ሰብ። ንስኻ ምርጫ ኣለካ። በቃ ተወሊድካ ኣለኻ ምርጫ ኣለካ። ተለኻ ሌዝቢያን ኩን ተለኻ ኣነ ከዓ ምርጫ ናተይ ወዲ እየ። ጓል ከዓ ተፈጢራትለይ ኣላ ጓል እየ ድፈቱ ኣነ። That's why ንናዝሬት ሲ I love ናዝሬት ድብል ዘለኹ። She is so sweet ድብል ዘለኹ ወይ ከዓ ድብላ ዘለኹ። I love you too. I love you too. Yeah sweet, yeah sweet. ቦግ በሊ። ያ ሪጋ። ኢላቶ ኢላታ ሪእኽያ ዶ ተፀሚማ ኢላታ። ከም ተውፅኣ ገይርያ ብሕጊገ ከም ተውፅኣ ገይርያ ካብ ውሽጣ። ሕጂ እዛ I love you too ኢለ እንደ ምለስዎ ምለስዎ ኣይድልየን እዩ ኣይድልየን እዩ። ዋ ኣይቀየርኩም ከዳ ወዲ ሱዳን ይከ ሰድሉ ዘለዉ ወዲ ኣይድልየን ሱዳን ይከ ኣይድልየን እዩ። ዱዲ ሕሸኪ ምበለክ ባድ። ደሓን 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 ንክልቴና ተኣኽለና እያ ንክልቴና ተኣኽለና እያ። ወሱዳን ከይትብል እያ። ጭው እንደ ክዕብየልኪ። ንክልቴና ተኣኽለና እያ ደሓን። ሕሸኪ ኣብታ ክስተይ። ወዲ ኺሮስ ዓርከይ፣ ወዲ ኺሮስ፣ መዘከርታ ትኹነኒ። ዛዕላ እዚኣ ንዓኻ መዘከርታ ትኹነኒ። ዛዕላ እዚኣ መዘከርታ ንዓኻ ትኹነኒ። ወድን ወዲ ኺሮስ እዩ ዝመስል። ደቂሱ ከሎ ሓንቲ ጓል ሮማንቲክ ኣብ ዝብዝኑ ሒሳብ ወዲ ኺሮስ ኣብ ዝብዝኑ ሒሳብ ትኾን ሮማንቲክ። ዘመን ላዝሕክያ። ናይ ሰብኣይ ግዳ ወይ ገመን ላዝሕክያ። ናይ ሰብኣይ ኮይና። ገለመለ ከም ገለ ዓይነት ግደፍ መስካ። ናይ ስራሕ ሰዓተይ ኣኺላ ኣላ ጋይስ። ዳሕራይ ናይ ምሸት ላይፍ ክኣቱ እየ። ላይፍ ክንራኸብ ኢና። ያ ኬም በለ ኣቲ እዚኦም ናይ ቅርሺ 10 እዮም ኣይትገደስሎም። ናይ ቅርሺ 10 ወላ ሓንቲ ጠዋሊ ጠዋሊ ዌልካም። ናይ ምሸት ላይፍ ክኣቱ እየ። ኩላትኩም ምፅእ ኢኹም ዲስካስ ክንገብር ኢና። ሕቶን መልስን ተሊኩም ክትሓቱኒ ክትዛረቡኒ ፀገም ዝበሃል እዩ። ናዝሬት ናዝሬት ድሓን ድሓን ናይ ናዝሬት ግደፍ ያ ጎየት ፍቄ። ይሄ ዓይነይ ኣደንግፀክ እንዲ ኣነ። ሓንሳብ ክሓተካ እንዳበልኩስ ኩሉ ግዜ እቲያ ምሸት ክኣትየን እንዲኻ ኢልካ እታ ዲስካሽን ሲ ሓንቲ ነገር ባ ወዲ ኪሮስ እዚኣስ ክሓተካ ስለ ዝደሊ እየ ኩሉ ሻብ ዋይ ኢኻ ኦፐን ከምዚ ቶፒክ ኣምፂእኻ ዲስካሽን ክትገብር ከለኻ ሲ እቲ ቀንዲ ኣርእስቲ ክኸውን ዘሎስ ብዛዕባ ኤርትራን ህዝቢ ኤርትራን ዘይከውን ማለት ስፔሲፊክ ያ ኦኬ ጎ ሄድ። ንምንታይ መስለካ ሰብ ነናቱ እንዲ ድገብር ዘሎ ህዝብና ተበታቲኑ ኣሎ ንዑ ፍትሒ ንብል ኣለና ኣብ ዓድና ዘሎ ኩነታት ክኸውን ይኽእል ኣብ ስደት ዘሎ ኩነታት ይኸውን ገለገለ ብዛዕባ እቲ ህዝብና ዘይንገብር ዋይና ኩሉ ግዜስ ይሰማዓካ ኩሉ ግዜ ይኣቱ እየ ብታሕቲ ይከታተሉ እየ ዳሕራይ ግን ወላ ሓንቲ ሓሳብ ስለ ክህብ ዘይክእል ይእለይ ኩሉ ግዜ ብዛዕባ ትግራይ ፖለቲካ ትግራይ ምስኡ ዘቋርነና ጉዳይስ እንታይ ኣለና? ፍቂ ሓወይ እታ ስለ ታሕቶኻ መጀመርያ ናተይ ቃልሲ ናይ ኤርትራ ቃልሲ እምበር ናይ ትግራይ ቃልሲ ይኮነ። ኣነ ዝቃለሶ ቃልሲ ኩሉ ናይ ኤርትራ እዩ። ክምልሰልካ ነታ ዝሓተትካኒ ፍቓድ ሓወይ ናተይ ቃልሲ ናይ ኤርትራ ቃልሲ እዩ። ይኣምነሉ እየ። ይኣምነሉ ጥራሕ ዘይኮነ ከም ዝዕወት ብኮንፊደንስ እየ ዝዛረበሉ። ዝዛረበሉ ዘለኹ ሓሳብ በቃ ክዕወት ምዃኑ ሲ በቃ ተጠራጢረ ይፈልጥን እየ። በቃ ስርዓት እዚ ተኣልዩ ሓድሽ ስርዓት ዲሞክራሲያዊ ሕጋዊ ከም ዝመፅእ ኣብታ ሃገር ኣሚነ እየ ድቃለስ ዘለኹ ማለት እዩ። ግን ሕጂ ሰብ እንታይ ኣይሓተካን እዩ ፍቓድ ሓወይ። ግን ተጋሩ ኣብ ገዛ ይኣትዉ እዮም፣ ኤርትራውያን ኣብ ገዛ ይኣትዉ እዮም፣ ኩሉ ኣብቲ ገዛ ይኣትዉ እዩ። ተጋሩ ክኣትዉ ከለዉ ኣብ ገዛና ደገፍቲ ቃልስና ወይ ከዓ ደገፍቲ ናይ ዝደለያ ፍትሒ። ሕጂ ንኣብነት ሰልጠነ ገዛይ ኩሉ ግዜ እዩ ዝመፅእ። ኩሎም መን ኣሎ ገዛይ ዘይመፅእ ፖለቲከኛ? ኩሎም ቪድዮኦም ከፊቶም ይዛረቡ እዮም። ዳርጋ ካብቶም ኣለዉ ዝበሃሉ ሲ በዓዞም ናይ ኣውራጃ መፂኦም፣ እዞም ኩሎም መፂኦም ማለት እዩ። ገዛይ ዳርጋ ዘይመፅእ የለን። ውፉይ ዘይመፀ ውፉይ ከዓ ከምፅእ እየ። ወላ ሓንቲ ፀገም ዘለዎ ኣይኮነን። ፅናሕ ሓንቲ ግዜ ባ ክውድእ ክውድእ መልሰሉ በሞ ተናሓዘተካ መልሰሉ። እሞ ኣብኣ እየ ዝመፅእ ዘለኹ ኣብኣ እየ ዝመፅእ ዘለኹ። ሕጂ ግን እንታይ ኣሎ መስለካ ፊቂ ሓወይ፣ ኣብ ትግራይ ንሕና ምስ ትግራይ ክንዋጋእ የብልና እንድሕር ሕጂ ምክንያቱ ተዋጊእና ዝረባሕናዮ ረብሓ የለን። እንታይ ደኣ 70,000 ድዮም 80,000 መንእሰያትና ኢና ኣጥፊእና ዘለና ኣብ ትግራይ። ንቐፃሊ ልእላውነት ሃገርና ኣኽቢርና ናይ ባሕርና ልእላውነት ይኹን ናይ መሬትና ልእላውነት ይኹን ኣኽቢርና ምስ ህዝቢ ትግራይ ንቐፃሊ ከመይ ጌርና ንነብር እሞ ከዓ ሓደ ተዛረብቲ ትግርኛ ንሕና ንዋግኦ ዘለና ውግእ ከመን እዩ ዝረብሐሉ ዘሎ? ኮፍ ኢሎም ናይ ሃይለን ጣዕምን ውግእ እዩ ሻሃን እንዳሰተና ክንከላኸሎ ኢና ብልካ ክንሪኦም ኢና ብልካ ኣለዉ በዓል ስዒድ ተወከል። እዚ ንዓና ይምልከተናን እዩ። በቃ ብኮፎም ፖለቲኮም ይስርሕሉ። ምክንያቱ ኣብ ክልተ ሃገር ዝነብር ሓደ ህዝቢ ይዋጋእ ስለ ዘሎ፣ እዚ ድሌተይ ስለ ዘይኮነ ደኣ እምበር ልእላውነት ኤርትራ ተዳራዲረ ኣይፈልጥን እየ። ኣነ በቦይ በደይ ሸውዓተ ወለደይ ኣብቲ ኤርትራ እየ፣ ወዲ ባት እየ፣ ወዲ ሃገር እየ። ግን እዚ ስርዓት ምስ ተኣለየ ካብ መቐለ ኣስመራ፣ ካብ ኣስመራ መቐለ ዶባትና ከፊትናስ ከመይ ጌርናስ ብሓንሳብ ንነብር? እዚኣ እታ ናተይ እምበር ዓባይ ትግራይ ዘይፈልጥ፣ ዓባይ ኢትዮጵያ ኢለ ከዓ ኣይፈልጥን እየ። ስለዚ ፍቂ ሓወይ ገዛይ ገዛኻ እዩ፣ ምጻእ። ኣንጻር ኢሳያስ ክሳብ ዝኾንካ መቓልስተይ ኢኻ፣ ጅግና፣ ካብቶም ሓቀኛ ተባዕ ኢለ እየ። ዝኾነ ኣንጻር ኢሳያስ ዝቃለስ ንዓይ ጅግና ተቓላሳይ። ግን ናይ ሓሳባት ዝተፈላለየ ኣተሓሳስባ ትጸውር ሃገር ክትህልወና እንደሊ እንተኾይንና፣ ፍቓዱ ኣፍሪቃ ሓንቲ ሃገር ክገብራ ብቕዓት ኣለኒ እንተልካኒ፣ በቃ ክሰምዐካ ክኽእል ኣለኒ። ንኣብነት ሩስያ ናይ ኣውሮጳ ሕብረት እያ ኢሎም ዝሰርሑ ኣካላት ኣለዉ። ነዚኣቶም ካብ ፖላንድ፣ ካብ ዓዲ እንግሊዝ፣ ካብ ኩሉ ተዋፂኦም። ወላ ሓደ ኖ፣ ኖ፣ ሩስያ ናብ ኣውሮጳ ኣይትኣቱን እያ ዝብሎም የለን። ሞልዶቫ ካብ ሮማንያ ኣብ 91 እያ ወፂኣ። ልክዕ መሓዛ ኤርትራ እያ ሞልዶቫ። ሞልዶቫ ካብ ሮማንያ ምስ ወፀት ሩስያን ኣውሮጳ ሕብረትን ይከራኸራ ነይረን። ኣገዳሲ ቦታ፣ ስትራቴጂያዊ ቦታ ስለ ዝኾነ። መወዳእታ ህዝቢ ሰለማዊ ሰልፊ ወፂኡ፣ ህዝቢ ሞልዶቫ ሰለማዊ ሰልፊ ወፂኡ። ናብ ኣውሮጳ ዶ ይሕሸካ ናብ ሩስያ ተባሂሉ። እቲ ህዝቢ ሰለማዊ ሰልፊ ናብ ኣውሮጳ፣ ናብ ሩስያ ይሕሸና ኢሎም ዝወፁ ሰለማዊ ሰልፊ ወይ ሚት ጌራቶ ናዙ ሚት ጌራ ትካላታ ኣየር ዝውር ኣሎ። ሓንሳብ መን እዩ ሚት ዝገብረን ዘሎ? ሚት ይኸውን ኣሎ። ናብ ኣውሮጳ ይሕሸና ዝብል ይበዝሕ ነይሩ ኣብ ሞልዶቫ ማለት እዩ። ስለዚ ናብ ኣውሮጳ ይሕሸና ዝብል ስለ ዝኽእል ሻንጋይ ኣይኮነትን፣ ግን ኢሮፕያን ዩኒዮን ኮይኖም ኣለዉ ሞልዶቫ ማለት እዩ። ስለዚ እንታይ እየ ዝብለካ ዘለኹ፣ ንሕና ከም ኤርትራውያን ዜጋታት ፍልልያት ሓሳባት ክንጸውር ክንክእል ኣለና። ከማይ ሕሰብ ክንብል የብልናን። በቃ ወረጦ ኣሎ ኣንጻር ኢሳያስ ድዩ መቓልስተይ ሓወይ ጅግና እዩ። ንስኻ ኣለኻ ኣንጻር ኢሳያስ ኢኻ መቓልስተይ ሓወይ ጅግና ኢኻ። ግን ትግራይ ትግርኝ ሰብ ተሓሲቡ ኤርትራዊ ይኮን። ንበዓል ተስፎም መሓሪ ትግራይ ትግርኝ ስለ ዝሓሰቡ ካብ ፖለቲካ ኤርትራ ክትንጽሎም ትደሊ ተሊኻ። በዓል ጆ ስቱዲዮ ተዛራቢ ትግርኛ ሓደ እዩ ስለ ዝበሉ ካብ ፖለቲካ ኤርትራ ክትንጽሎም እንዳዕረፍካ ጽቡቕ እዩ። ሚት ይገብረኒ ኣሎ። ሚት ይገብሩኒ ኣሎ። ኤኒወይ ደሓን፣ ሚት ይገብሩኒ ስለ ዘሎ ተኣሽሙቐውን ኣሎ። ስለዚ ኤኒወይ ደሓን፣ እታ ሕቶ ንእስ ዝበለት ሕቶ እንድያ ነይራ። እታ ንእሽተይ ሕቶ እንታይ እየ ዝብለካ ዘለኹ መሲልካ? ዋይ ብዛዕባ እዞም ህዝቢ ኤርትራ ተበታቲኑ ኣሎ፣ ህዝቢ ኤርትራ ኣብ ስደት ኣሎ፣ ህዝቢ ኤርትራ ንሓድሕዱ ይበኣስ ኣሎ፣ ይቃተል ኣሎ፣ ብዙሕ ነገራት ኣለና። ብዛዕባ እዚ ሲ ቶፒክ ኣልዒልና ዋይ ደይ ንዛረብ? ካብ ብዛዕባ ጉዳይ ትግራይ ነዕልል። ተጋሩ ኣነ ጽቡቅ ገይረ ፈልጦም እየ። ንፖለቲኮም ማንም ሰብ ጣልቃ ክኣትዎም ዘይክእሉ ፖለቲከኛታት እዮም ዘለዎም። ሕጂ ንሕና ሲ ክንደይ ሰባት ክነመሓይሽ፣ ክንደይ ሰባት ክንዕሪ ንኽእል ኢና? ከምዚ ንዛረቦ ንህልኾን ዘለና ትግርኛ ሲ ዋእ ነብሲ ወከፍ ክንዕርዮ ንኽእል ኢና። ኣብቲ ሓደስ ኤነርጂ ንምንታይ ንህልኽ እዩ? መንእሰያትና ክንሃንጽ ዘይንኽእል ሰባት እወ ተረዲን ምጻእ እሞ ፍቓድ ሓወይ ዌልካም ገዛይሲ ገዛኻ እዩ ይብለካ ኣለኹ። ንስኻ ሓሳባት ሒዝካ መጺኻ ሲ ድሌትካ ክትዛረብ ኣብቲ ገዛይሲ ዌልካም ኢኻ ብለካ ኣለኹ። ኣቲኻ እኮ ኣለኻ ኣብ ገዛይ እኮ ክንደይ ግዜ ኣቲኻ ኣለኻ ፍቓዱ ተረሲዕካ ኮንካ እምበር ኣቲኻ ኣለኻ ኣብ ገዛይ ሓሳባትካ ሂብካ ኣለኻ። እወ። ወዲ ቂሮስ ንእግረ መንገድኻ ከለኻ ኣብ ገዛይ ብዙሓት ሰብ እዮም ዝመፁ ኢኻ ትብል። ያ በዓል ሰልጠነ መፂኦም፣ በዓል ገለ መፂኦም፣ ኩሎም ገለ ገለ መፂኦም ትብለኒ። ንዓይ ስምዓኒ ክነግረካ። ኣነ ስርዓት ጥራይ እየ ዝቃወም ብለካ ኣለኹ። ሰልጠነ ንዓይ ዩቱበር እዩ። እቶም ኣብቲ ገዛኻ ዝመፁ ንዓይ ሸቀጥ ጥራይ እዮም ንዓይ ዝመፁ ኣብቲ ገዛኻ። ኣነ ንዓይ ዝርድኣኒ እነግረካ ኣለኹ። ንዓይ ዝርድኣኒ እነግረካ ኣለኹ። ንስኻ ኣብ ቲክቶክ ኢኻ ትዛረብ። እሶም ኣብ ቲክቶክ ናትካ ኣትዮም መፂኦም ቀዲሖም ኣብ ዩቱብ ዝሸቕሉ ገንዘብ ዝረኽቡ ሰባት እዮም ንዓኻ ዝመፁኻ። ንእግረ መንገድኻ ኮፍ ኢልካ ክትሰምዕ። ደሓር ፖለቲካ ግን ንሕና ስምዒታትና ኢና ንገልጽ። የጋጠመና ሽግርና ኢና ንገልጽ። ሽግርና ደጋጠመና ሽግር ደለናዮ ህይወት ኢና ንገልጽ። ደለናዮ ህይወትና ንገልጽ ንሕና። ኣነ ዘለኹዎ ሽግር ዘለኹዎ ህይወተይ፣ ላይፈይ፣ የዕሩኽተይ፣ ደገዛውተይ፣ ጠፍእ ዘሎ ሰብ ተኾይኑ ጠፍእ ኣሎ ኢለ ሽግር እየ ዝገልጽ እምበር ፖለቲካ ሳይንስ ዝተመረቐልና እዩ ፖለቲካ ሳይንስ ኣብ ኤርትራ። ፖለቲካ ሳይንስ ተመሪቑ ሰብ ፖለቲካ ሳይንስ ተመሪቑ ኣነ ካልድ ዓብዱ ፈቱ ካልድ ዓብዱ ዝበሃል ምሻ ኣሎ ካልድ ዓብዱ ንዑ ክሰምዕ ሓድር ሙሉ ለይቲ ሙሉ ለይቲ ክሰምዕ ሓድር ሙሉ ለይቲ። ሓንቲ ክነግረካ ከይገርመካ ኣብዚ ደንበ ፍትሒ ኣነ ደንበ ፍትሒ እየ። ኣብዚ ደንበ ፍትሒ ንስኻ ንነብስኻ ኣሚንካ ተቓለስ፣ ንኻልእ ሰብ ኣሚንካ ኣይትቃለስ። ንስኻ ወዲ ኪሮስ ንስኻ ንነብስኻ ኣሚንካ ተቓለስ። ካልእ ክሽቅጥ ይኽእል እዩ፣ ካልእ ፖለቲከኛ የብልናን። ፖለቲካ ተዛሪቡ ዘስምዕ ዘረድእ የብልናን። ከርድኣን ቃንዛና ድገልጽ ሰብ ግን ኣሎ። ንስኻ ትገልጽ ቃንዛኻ፣ ቃንዛ ይገልጽ፣ ፍቄ ቃንዙ ይገልጽ፣ ኩሉ ሰብ ቃንዙ ይገልጽ። ቃንዛኻ ጥራይ ግለጽ ወዲ ኪሮስ። ጠጥዕሙ። ኤኒወይ፣ ቆረጣ ዓርኪ ጽናሕ ምልሰልካ እዚኣ። ሕጂ ኣነ ሲ ኣብ ሰብ ኣይኮንኩን። በጃኻ። እዋ። ሓንሳብ ናዝሬተይ። ኖ፣ ኣይትኸውን እያ። ኦኬ፣ ሓንቲ ደቂቃ። ቻው፣ ቻው። ኦኬ፣ በቃ ገዲፍና እያ፣ ኦኬ። ኤኒወይ ጋይስ፣ ታንክ ዩ። ኖ፣ ኖ። ኦኬ፣ እሞ ሆራ ገዲፍና እኮ፣ ግን እሞ ተዓጽኒ እኮ ደለክ ግብረ መልሲ እያ እኮ። ስኢልኩም ፍትሒ ዶ ቅልሲ ዶ ዋላ ክሳይ ዶ ይትበሉና? ዋላ ሓንቲ ተብሎ እንታይ ነገር የብልኩም። ኣብ ኤርትራ ወጽዓ ኣሎ ኢልኪ ትኣምኒ እንዲኺ ናዝሬተይ? ሰላም ኣለና፣ ጽቡቅ ኣለና። ጽቡቅ ኣለና፣ ሰላም ወጽዓ ኣሎ ኢልኪ። ሰላም ወጽዓ ኣሎ ኣብ ኤርትራ ኢልኪን ኣይትኣምናን? ወጽዓ ኣሎ ኣብ ኤርትራ ኢልኪን ኣይትኣምናን? ወጽዓ ዝበሃል የለን። በዓል ሰልጠነ ዘምጽኹም ሰልጢኹም። ህዝቢ ኤርትራ፣ ኖ፣ ኖ፣ ንዓይ ሰልጠነ ጅግና ተቓላሳይ ንዓይ። ኣብ ኤርትራ ሲ ፍትሒ ኣሎ፣ ዲሞክራሲ ኣሎ ኢልክን ትኣምና ማለት ድዩ? ክትከውን እኮ ኢኻ ደሊኻ ዘለኻ። ወዲ ኪሮስ ዓይነቱ ተዓበስ። ስቕ በል። የዕርፎ፣ የዕርፎ። የዕርፍ ጥራይ ኢልካ የዕርፍ። ማይ ስተ፣ ማይ ስተ። ዝገበርና ሰባት ኢና። እዝንና ክንጸምም። ንቆራጣ ሓወይ ከማን ኣይጠዓሞን። ብፍንጃል ጌርኩም ኣትሒዝኩሞ ከማን ናይ ትግራይ። ብፍንጃል ጌርኩም። ንቆራጣ ሓወይ። ንቆራጣ ሓወይ እዚ ቆራጡ ዝነበረስ ብፍንጃል ጌርኩም ኣትሒዝኩም ስንዓና ካብ ምንታይ ጌርኩም ከተትሕዙና ደሊኹም? እንደ ዝወደለው እሱ ኸዓስ። ቀሪበ ኣለኹ። ቆራጣ ዓይኒ። ቀሪበ ኣለኹ ብሎም ኣሎ። ቆራጣ ዳ ሕጂ ከመይ ዝበለት ጓል ትግራይ ክነመርዕዎ ኢና? እንታይ ኢልካ? ከመይ ዝበለት ቆልዓ ክይበሉ ኣሎ? ከመይ ዝበለት ቆልዓ? ታፕ ታፕ ግበር፣ ታፕ ታፕ። ኤርትራ ከይፈትኒ ገለ ይብሉ። ታፕ ታፕ ግበር፣ ታፕ ታፕ ግበር። ሰዓት ኣኺልካ ናይ ስራሕ ኣሎ እኮ። እወ፣ ሰዓት ኣኺልካ ኺድ፣ ዋ፣ ይኺድ ኸዓ። ሰዓት ኣኺሉ ኣሎ። Thank you ፍቄ ሓወይ ኩሉ። ይኣኽለካ። ሰዓት ኣኺልዎ ይውፃእ። ዋይ፣ ክንዝኸዳ። ወዲ ኪሮስ። ክትወድየና ስቕ ተበልናካስ ክኸይድ እየ ካብቲ ፍርቂ ሰዓት ሙሉእ ጌርካ ተጸቢናካ። ይኸይዱ እቶም ናቱ። ሕጂ ከም ብልብላ ይደጋ። ከም ብልብላ። ኣነ እንዲ፣ ኣነ እንዲ። ቆራጣ ዓይነይ። ኮኔክሽን ክሕማ ኣሎ። ሞይተ። ድራረይ ነቒጹ በሊ። እ? ነቒጹ፣ ነቒጹ። ነቒጹ። ኔትወርክ ይመስለኒ። ኦ፣ ደሪቑ ጸኒሑ። ኣይፈልጦን እኮ ኣነ ንመጀመርያ ግዜ ኣትዩ። ንመን? እዋ። ንቆራጡ? ንመን ንቆራጡ? ገለ ስለ ዘይከታተልኳ እዩ። ኮምፒውተር ገለ ይከታተል ኣይፈልጦን እየ። ሓንቲ ጥራይ ተቆሪጻ ዝመጸት ሞይተ ብቐዳማይ ሰሓቅ። ወዲ መን ኢኻ ተብሎ? ወዲ ኩስቱ፣ ወዲ ኩስቱ። እንታይ ድብሎ ኣሎ እዚ ወዲ? ምስ ቆራጡ ትፋለጡ እንዲኹም? ምዃን ደኣ ሽም እያ። ፖለቲካ ዶ ገለ ማለት ትዛረብ ኣሎ። ቀዳምን ሰንበትን ጥራይ እዩ ዝኣቱ። ቀዳምን ሰንበትን ጥራይ እኮ ቲክቶክ ትጥቀም። ሎማዓንቲ ሶና ኣትይዋ። ናይ ፈከት ወገን ኣንተ ወይ ኮይና ንሓኪ ነርና። ኣነ ደቂሰ ተስየ ምስ ጸናሓንስ ገሪምኒ። ቆራጥ ዳ ዓርከይ ይብሎ ብለታ። ቆራጥ ዓይነት ኮኔክሽን ክሕማቕ። ቆራጡ። ቆራጥ ዓርኪ ቀይርካ ምሽ ዓርከይ ክብለካ ምስዩ። ኢሉ እንዲ ዓርከይ ኩነኒ ገለ ኢልዎ ከማን። ንሱ ከዓ ናዙ ኣይፈልጦን እየ ክትብለኒ ከዳ ንዓይ ከና እዚ ንቆራጥ ይፈልጦን እየ ክትብል ከዳ ኣፍንጫፌ እኮ። ናይ ብሓቂ ንመጀመርያ ግዜ ሕጂ ተፈሊጥና። ምሳይ? እቲ መን ሽሙ? እቲ ኣብ ምሳና ጸንሐ። ወዲ ኪሮስ። ኣቲ ንቆራጥ መሲልና ንሕና። ዋ፣ ንመጀመርያ ግዜ ክዲ ክትሰዓሚ ጸኒሕኪ። ገጽ ክትርሓ። ዋላማ። ንዓስካ። ዋ። ዋ፣ I love you እውን ገለ በጺሕኪ ናብ መንደቕ ንወዲ ኪሮስ ኣይፈልጦን ኢና እኮ። ንወዲ ኪሮስ እያ። ሕማቅ ክሳይ ስለ ዝሰዱ ዝነበሩስ ብኣ ክስታይ ክትኮን ክትሽፈነሉ ደልየ እኮ እየ። HIV ሒዝካ ክፈል ገዛኻ። ኣይዋ። ኣነ እኮ ንቆራጥ መሲልንስ ዋ። ከንዲ ሓንቲ ወይታ ባንዴራ ክሰድሉ ከለዉ። እዋ፣ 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 እዋ። ባንዴራ። ኣነ ሓሳ ክትሽፈነሉ ኢለ እኮ እየ። ኣነ ክእክበልኩም ደሓን ኢለኩም። እዋይ። እዛ ሓሊፍካ ምሃብካ ኬፍ ኣይትብልን እያ። ሰብኣይ ወዲ ኪሮስ፣ by the way። ሰብኣይ። ናትና ንዕልል ሕጂ። ኣብ ቅድሚ ኣምላኽ ሰብኣይ እዩ። ኣብቲ ደንበ ፍትሒ፣ ኣብቲ ቃልሱ ሰብኣይ እዩ። እቲ ስነ ሓሳቡ ገለምታት ገለ ናይ ገለ ገለ። ኣርገስ ኣምሰሉ። ኣብ ቅድሚ፣ ኖ፣ ኖ፣ ኣይኮነን፣ ወፂኡ እንዲ ሕጂ ሰብኣይ እዩ። ኣብ ቅድሚ ኣምላኽ ሰብኣይ እዩ። ኣይምስጠኒ ኢሉ። ንሰብኣይ እዩ። ኖ፣ ኖ፣ ንዑ፣ ኣነ ኣብ ኣፍ እዩ ዝዛረቦ ንዑ። የሱስ ክርስቶስ እንታይ እዩ ምስል? እዚኣ ናይ መን እያ? ናይ ቄሳር፣ ንቄሳር ንሃቦ። ትበል፣ ትበል። እታ ናይ ቄሳር ንቄሳር። ንቄሳር ንሃቦ። እንታይ ደኣ፣ ከምፃልካ እየ ገለ ስለ ዝበለካ ድዩ? ኖ፣ ኖ፣ ኖ። ኣነ ብላይፍ ይብለክ ኣለኹ። ፈርስት ታይም ምሳኻ ዕሊለ። ገለ እኮ ኢልካ፣ ኣይረኣኻን፣ ክነመርዖ ኖ፣ ኖ፣ ኢና። ፈርስት ታይም፣ ፈርስት ታይም ኣብ ቅድሚ ኣምላኽ ንዕኡ ረኺበ ሎማዓንቲ። ከምዚ ተራኺብና ኣይንፈልጥና። ስነ ሓሳብ ኬፍ ይብለኒ። ዘይውስኸሉ ነገር ገለ ገለ ገለ።